ሰላም። ኣብ ናይ ሎም መደብና ካብ ንሪኦ እዞም መንእሰያት ብፍላይ እዞም ንኣሽቱ ወለዶ ብጣዕሚ እዮም ዘስተማቕርዎ። ንሕና እኮ ሓሊፍናሉ ናቲ ደርፍታትካ ናይ ፍቕሪ፣ ኤሊዛ፣ ኤሊዛ፣ ካልእ ካልእን። ግን ከምኡሲ ሓንቲ ዋላ ስፈይ ክተብለሎም ኣይትኽእል ነቶም መንእሰያት። ኤርትራዊት ስለ ዝበልክን እየ ዝኽሉ። ከምኡ እውን እዚኦም ጥራይ ኣይኮኑን። ንዓኸ ዶ ዝበዚሑኪ? ኣብዚ ልበይ ኣነ ሕሸኪ፣ ናተይ ሕሸኪ። እምበይትኻ ኣለትካ፣ እምበይትኻ ኣለትካ። ላዛኺ ምውዓለይ ምሳኺ፣ ምሕዳረይ ዛልበይ ጨዲደ ክበኪ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢና ሰናይ ምክትታል። ሰላም ሰላም፣ ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪዲዮታት ሒዘ ተመሊሰ መፅአ ከችለን ኢኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ፣ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ሕዚ ናብ ዘዘጋጀኹም ቪዲዮ። ዝናፍቕ ሰብ ትፈልጡ ዶ? ኣነስ ወለደይ ናፊቐዮም። ብፍላይ ኣደይ ናፊቐያ። ለይትን መዓልትን ኣብዛ ዓይነይ ቅጅል እናበለትኒ። ሎምስ ጃርጀ ብናፍቖት። ኣደይ ዓለመይ ብጣዕሚ እየ ዝፈትዋ። እቲ ምንታይሲ፣ 9 ወርሒ ኣብ ከብዳ፣ 3 ዓመት ኣብ ዝባና፣ ክሳብ እዚ ሕጂ ወደይ ከይትሓመኒ ከይትጸመኒ ኢላ ከብዳ ሓቒፋ ጸሎት እናገበረት፣ እናሻዕ ሞራል እናሃበት፣ ኣደይ ወላዲተይ ጥራይ እያ። ልዕሊ ኣደይ ዝሰርሖ ወላ ሓደ የለን። ኣደይ ዓለመይ ስለ ዝኾነት ንዓይ ብርሃን ገዛ እያ። ኣደይ ኩሉ ነገር እያ። ተመሊሳ ሞራል ትበኒ እንታ፣ ኣጆኻ ዝወደይ ክሓልፍ እዩ ትብለኒ። ናፍቖት ልዕለይ ከም ዘለዋ ይፈልጥ እየ። ግን ኣደይ ማዕረይ ኣጆኺ፣ ንራኸብ ኢና እኮ። መዓስ ምዃኑ እየ ስለ ዘይፈልጦ እየ እምበር። ኣብ ትምህርትኸ ከመይ ኢኻ ነይርካ? ኣብ ትምህርቲ? እዋ። ምስ ዓቕሚ ነብሰይ እንድየ፣ ማለትሲ፣ ከመይ ነይርኪ ንስኺ ኣብ ትምህርቲ? ኣነ ደሓን እየ ነይረ፣ ማለት ካብቶም ቶፕ 10 ተምሃሮ ነይረ። ከመይ፣ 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 ከመይ? ካብቶም ቀዳሞት 10። ኣነ ከማን ቶፕ 70፣ ቶፕ 79 ገለ ይወጽእ ነይረ፣ ቶፕ 80 ገለ። ቶፕ 80? እወ፣ ቶፕ 80። እዚ ቅድሚት ኮንካ ምውጋእ ኣይፈቱን እየ ብነብሰይ፣ ማለትሲ፣ ካብ ስትረስ ክድሕን ኢለ እንታይ ይገብር? ድሕሪት እየ ዝወጽእ። ጭራ ወይ ደጋፊ ጭራ ኮንካ ክላስ ምልእቲ ከም ሞኒተርን ከም መምህርን ኮንካ ትኹብኩቦም። ስድራኺ ኸ ደሃየይ ኣለዎም ዶ? ማለት ታሪኸይ ገለ ኣለዎም ዶ? ታሪኽካ? እዋ። ታሪኽካ እኮ ኩሉ ሰብ እዩ ዝፈልጦ። ምሽ? እንታይ ኢኻ ጌርካዮም ክፈልጥ ኣይክእልን፣ ሽምካ ብጣዕሚ እዩ መሩር። እንታይ ትዛረቢ ኣለኺ? ብፍላይ መሓዙተይ እዋ። ክርኢ ክህሉ ከመይ ጌርኪ ምስኡ ትኸዲ ክብላ ተኸኸን ኣቢለናኒ። ኔ በልየን ንሳ። ክገርመኪ ተረዲእኽኒ፣ መሓዙትኪ ካብ ሕቑፎኺ ቦግ ኣቢለን ከይወስዳኒ ክትከናኸንኒ ክትክእሊ ኣለኪ። መንገብገብኪ ከይሰልዖ። ተረዲእኽኒ ኣለኺ? እዋ። ደላይየይ ንዓይ ብዙሕ። ተጠንቀቒ፣ ኣነ ንስኽን እዚ ፍቕርና ዶ ሓሳዳ ተብዝሕ ኣሎ? እዋ። ማራ ዶ ሓሳዳ ተብዝሕ ኣሎ? እዋ። ሓሳድ ከኣ ኣይፈቱን እየ። ጥፍጥፍ ንጸጋም፣ ጥፍጥፍ ናብ ጸጋም፣ ጥፍጥፍ ናብ ጸጋም። እንታይ ደኣ? ሓሳድ ኩሉ ግዜ ንጸጋምን ንጸድፍን ጥራሕ ክትእትዎ ኣለካ። ቀልጢፍና መርዓና ንግበር። ኣነ ቀልጢፈ ችክሰይን ኪድሰይን እየ ክሓቁፍ ዝደሊ። እንታይ ዝጨኑ ዘሎ? እንታይ ዝጨኑ ዘሎ? እዘን ጫማ እዚአንሲ ምስ ሰብ እምበር ምሕዋስ ከሊኤናኒ። ጫማ ድዩ? ተኽእሎታት ኣሎ። ገርመኪ። ፈንየን ምሽ? እንታይ? ሽታ መሮር። ኣይተረድኣንን። ብዝኾነ ግን ክትጸፍፍ ኣለካ። ዋ፣ ሓዲኡ ምግባር እዩ ሕጂ። ወይ ተን ጫማ ምስዳደን እዩ፣ ወይ ተን ኣእጋር ምስዳደን እዩ። ተወዲኣ። ሬተ ሬተ ጫማ ከኣ የለን በጃኺ ኢለኪ። ሬተ ሬተ እኮ ጽቡቕ ምሰተረና ነይሩ። ስድራይ ከምኡ ይፈትዉን እዮም። ወ፣ ናይ መን ስድራኸ ከምኡ ይፈትዉ? እንታይ ዝገበሩ ስድራ እዮም? ባጎኒ ጎሲስክሎም ክትኣትዉ ካብ ጽባሕ። ንሰባት ከሐጉስሲ ነብሰይ ጠፊኣትኒ። ነብሰይ ምስ ረኸብኳኸ እቶም ሰባት ጠፊኦምኒ እያ ትብል። ሰባት መዓስ ድዮም ዝጸልኡኻ? ገዛእ ርእስኻ ክትከውን ምስ ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸልኣካን ዝፈትወካን። It's life እኮ። ሰብ መዓስ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ፣ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ፣ ገለ ገለ። እንተ ሞይትካ ኩሉ ፈትወካ ከለኻ ተጸሊእካ ሰብ ከኣ ምስ ንጓል ዝሓሰኽዋ ዝዓበየት ሓሶት። ከምዚ ሎሚ ከይኣረግና ነጸላ ከይገበርና ከለና ቀደም ወጣት እንከለና ከመይ ጌርና ንጥቀመሉ ኔርና ቃላት ነዞም ደቂ ሎሚ እስከ ትምህርቲ እንተኾነኩም ሕጽር ኣቢለ ክነግረኩም። ዝከረኒ ሓደ መዓልቲ እዩ ምስ ሓንቲ ጓል ጽቡቕ ነዕልል ሪኣትኒ ኩሉ ነገረይ ኣዘራርባኻ በሊሕ ትመስል ኢላትኒ። ግን ደገኻ ክርእየካ ከለኹ you are too much ዓለማዊ ኢላትኒ። ኣነ ኸኣ too much መንፈሳዊት እየ። ከመይ ክሰማማዕ ኢላትኒ። ኣነ ኸኣ እንታይ ኢለያ? ንመጽሓፍ ብውሽጡ እምበር ብደግኡ ኣይፍረድን እዩ። ኣነ ኸኣ ደገይ ዓለማዊ እንተኾነ ውሽጠይ ግን መንፈሳዊ እዩ። እዝከረኒ እቲ ቀደም ብምባል ዕላል ጀሚረላ። ኣደይ ልክዕ ክትወልደኒ ከላ ኣብ ግዜ ጾመ ኣርብዓ እያ ወሊዳትኒ። ጡብ ክተጥብወኒ ክተቕርበኒ ከላ እም እብላ ነይረ። ህፃን ስለ ዝነበርኩ ክዛረብ ኣይክእልን እየ፣ ግን እም ብምባል ይቃወም ነይረ። ከመይ ኢለ ጡብ ክጠቡ? ምኽንያቱ ጾም ኣርብዓ እዩ። ጾም ኣርብዓ እዩ። ኣይተረድኣን ግን ኣደይ፣ ቤተሰብ ኣይተረድኦምን። ወድና ሓሚሙ ብምባል ናብ ሕክምና ወሲዶምኒ። ሓኪም ጸባ ክስትየኒ ደሊ፣ እም ይኣቢ። እሞ ከይመውት ብምባል ሻሂ ከስትዩኒ ጀሚሮም። ወርሒን ክልተ ሰሙንን ሻሂ ሰትየ። ልክዕ ፋስጋ ምስ ኮነ ድማ ጡብ ኣደይ ጀሚረ። ብድሓር ተረዲእዎ። ከምዚ ዓይነት ታሪኽ እዩ ዘለኒ ምስ መንፈሳዊ ህይወተይ ብምባል ጓል ፊናለ ኣሚና። እንታ ክንደይ ታሪኽ እኳ እዩ ዘሎ ዘየዕለልና። እንታ ክንደይ ዛንታ እኳ እዩ ዘሎ ዘየዕለልና እኮ። ኣየሳእነና እስኪ። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፋራ። ኮይነ ደኣ ፋራ ኮይነ። ዋ፣ እሞ ከምዞም ኣብ ቲክቶክ መጺኦም ፍቕሪ ፍቕሪ ክጻወቱ ዝሓድሩ ጀመርቲ ናይ ኣብ ኤሮጳ ፍቕሪ ኣብ ቲክቶክ ዝጀመሩ ክኸውን ደሊኽኒ? ፍቕሪ ቀደም ነይሩ። ብበዓል ኩቹ ኩቹ ኩታሄ፣ ዳርሊን። ኩቹ ኩቹ ኩታሄ ናይ ህንዲ ክድረፍ ከሎ ኣበይ ነይርካ? ኣይነበርካን። ኩቹ ኩቹ ኩታሄ ዘይንብል ተሽግር ኣለዎ። ኣይንብልን። እንታይ ትኽእል እያ እስኺ ሕጂ ኩቹ ኩታሄ? ትኽእል እያ? ይኽላዎ። እስኪ ቁሩብ። ድረፈለይ እሺ እስኻ። ኣነ ደኣ እስኺ እንዲኺ ክኽእል እያ፣ ኣነ ደኣ ኩሉ ሰብ ፈልጠኒ እዩ ከም ዝኽእላ። እሞ ሃየ ድረፋ። ኣነ ሽዑ ክስተይ ክገብር እየ፣ ከም ዝኽእል። ካራቴስ። ናይ ህንዲ ሳዕስዒት እኮ እዩ። እወ፣ እሱ ደኣ ተረዲእኒ፣ ግን እስከ ደርፊ ከም። ንስኻ ድረፎ። ሽዑ እስኺ ስዕስዕ ጥራሕ። ነይ ሰብኣይን ሰበይትን ይመላልኡ እዮም። ኣነ ንስኻን ካብ መሓዙትና ምሽ መላኣለይ። ዋ፣ ጋይስ፣ ዘረባ ተዋቂዕዋ እዛ ቆልዓ። ሰብኣይን ሰበይትን ኢላስ መሓዙት ከዓ ወሲኻ። ሰብኣይን ሰበይትን ዳ ኣነ ንስኽ እንዳ መዓስ ሰብኣይን ሰበይትን ኮይና? ኣጊድኩም ዘይትሓታና ነፍቅረካ ኢና። ከም ሜሪ ቃል ብቃሉ ዘይትሓታና። እምቢ፣ እምቢ፣ ጌስ ደሊኻ ከዓ ክትሕተት። እምቢ የለን። ዋ፣ ኣነ የለን፣ ሕር። ንስኺ እኮ ሰብኣይ ክኸውን ደሊኽስ ኣጣብቕ ኣቢልክና። ብዘይ ኣነ ዋ፣ ኖ። ሰብኣይን ሰበይትን ኢልኪ። ኦኬ፣ ሶሪ፣ ሶሪ። እንትን ይመለሰለይ እሞ ንሱ፣ ኣይምለስን። ከመይ ዝኣተወ ይምለስን እዩ። ኣታ ውሽጢ ሃገር ኣነ ሓንሳብ ምስ ኣተኹ ኣይመልሶን እየ። ዋ፣ ኣብ ድሌትካ ትመልሶ፣ ድሌትካ ተእትዎ ኣይኮነን። ጭራሽ ጋይስ ፋራ እዩ ነይሩ። በቃ ፍቕሪ እንድሕር ኣልዒልኩም ሜሮን ፋራ እዩ። ፍቕሪ ኣይርድኦ። እወ፣ ማለት እንታይ ድዩ ይርድኣና እንድዩ፣ ግን ኣብ ንሕናስ ኣብ ፕራክቲካል ኢና ሞር ዝርድኣና። ውይ፣ ሻዕብያዊ፣ thank you። ዋ፣ እንታይ ዳ ክትብል ስዒምክኒ? ስዒማትኒ። ዋ፣ እንታይ ኮንክ ስዒምክኒ? ንሻዕብያ እዩ። ሻዕብያ ዳ ኣበይ ኮንክ ስዒምክዮ ውድብ ሙሉእ? ከም ስዒምኒ ንሱ፣ ኣነ ኸዓ ስዒመዮ። ሻዕብያ ዳ ውድብ እንድዩ፣ ኣበይ ኮንክ ስዒምክዮ? ሻዕብያ እንታይ ማለት እዩ? ሻዕብያ ንኽንደይ ሻዕብያ? ነዚ ክልተ፣ ሰለስተ፣ ፍርቂ ሚልዮን ሰብ ስዒምክ ማለት ድዩ? ሻዕብያ እኮ ውድብ እዩ። ኣንታ ሜሪየት ናይ ብሓቂ ሻዕብያ ኣይኮነን። እንታይ ደኣ እዚ ናይ ብሓሶት ሻዕብያ? ናይ ክቐትለከ ሻዕብያ ኣብዚ ዘሎ፣ ኣብዚ ዘሎ ሻዕብያ ሲያስጠላ ምን አይነቱ ነው? ኣሽኪለያ ጋይስ። ኣነ ኣይሸክልን እየ፣ ስነ ስርዓት ግበር። ስዒምኒ፣ ንሱ ካባኻ ይሓይሽ። ሲያስጠላ። ዘይሰዓምኩ ድዩ ክኾሪኺ? ቁሩብ ንእሽተይ። ስዕበኪ ክደሊኺ ነርኪ፣ ምሽ? ኣሰይ፣ ሽውዕቲ ምቅርቲ። መን ኢሉካ? ኣነ እዚ ከንፈረይ ናይ ሓራጅ ኮይኑ ድዩ ዝረኣየክን? ዋ፣ ሕጂ ረኣዮም እዚ ጋይስ፣ እዚ ከም ኬፈይ ዝብል ዘሎ ሓውና፣ ትርር በል ዝብል ዘሎ ርግጸኛ እየ። ክሳብ ሕጂ ክተርር ክብል ብዘይ ሓዳር ተሪፉ ኣሎ። ሰብ እኳ ንዕኡ ከምስለካ እኳ ይጽዕር፣ ሓቂ ንምዝራብ። ዋ፣ ትርር በል ይብለና። ናይ ብሓቂ እኮ ዝወዲ እኮ ሕጂ ዳርሊን ሓንቲ ክሳብ ሕጂ እኮ ዝሰለጠቶን ዘላ። ክተርር ክብል ዕንጨይቲ ኮይኑ ተሰይሩ ክተርፍ እዩ። እንታይ ደኣ ትሰትይ ኣለኺ ለይቲ ምድሪ? ሃብታም ልቢ ዘለዎ ይመስለኒ ነይሩ ማማ ፍቶ። ሓቁ ኣለዓካ። ሕጂ ሕጂ ከሲት ሃፍቲሙ ጽጉማት ክሕግዝ፣ ገንዘቡ ኣብ መዓላ ክውዕሎ ምስ ረኣኹስ ወይለከ። እንተ እዞም ሃፍታማት እባ ልቢ ኣለዎም ክብል ጀሚረ። ኣነ ደኣ ለባም እንድየ። ባሕሪ ሙሉእ ልቦና ኣለኒ። ኣብ ልግሲ ድማ ኢደይን እግረይን ቆሪጨ እንድየ ዝህብ ኣንቲ ፍቶ። ኣበይ ኣቐሚጥካየን ዝነበርካ ኣእዳው ደኣ እየን ሕጂ ትህበለን? ዋይ። ከምታ ደጀን ዝበለኪ ኣብ ደሞዝኪ እውን ለውጢ ገይረ ኣለኹ። ኣነ እኮ ኣብ ጠባይካ እየ ምቅይያር ዝደሊ ዘለኹ እምበሪ፣ ንዓይ ብጉልበተይ ዝገዝኣኒ ይስእንን እየ። ትማሊ ፍታው ንኣቶ ሃብታይ ገዲፋቶ ምስ ሰምዑ ብዙሓት ሃፍታማት እዮም ክድውሉላ ውዒሎም። ርኢኻዮም እንዲኻ ኣካል ተናዊጸ ውዒለ ብምድዋል። እዛ ብሎክ መግበሪት ከም ትማሊ ገይረ ተጠቒመላ ኣይፈልጥን። ንኹሎም ጋም ከብሎም ውዒለ። እዋ። እሞ ብጽቡቕ እየ ኣርኪበ። ዝገርመካ ኸ ደጀን ወደይን በዓልቲ ቤተይን ፍታው ተዘይመሊስካ ኣብዚ ገዛ ሰሓቕ ክትርኢ ኢልካ ከይትሓስቦ ኢሎሙኒ። ሓቆም። ገንዘብ ክትፈቅድ ተጸወገ ገጽካ ካብ ዝርእዩ ንዓይ ናፍቑ ሓቆም። ዋ። በሊ ሕጂ እስኺ ዓማም መሲልኪ። ኣታ ቆልዓ ትምሰል እንታይ ገደሰካ? ፍታው ኣብ ኣካይዳይ እውን ለውጢ ገይረ ኣለኹ። ኣብ ሰሙን ክልተ መዓልቲ ዓመይ ከም ትኾኑ ክገብር እየ። ክልተ መዓልቲ? ውሒዱ። እሞ ሓደ ኣፍ ዋና ክትኮን ደሊኺ? ኣታ ቆልዓ። መን እያ እስኺ ትፈትውያ ተዋሳኢት? ተዋሳኢት ተዘይትኾኒ ነይርኪ ትፈትውያ ተዋሳኢት ወይ ከዓ ናትኪ ሮል ሞዴል? ካብ ዓድና ዋላ ካብ ደገ? ካብ ደስ ዝበለኪ ወይ ካብ ክልቲኡ ኸ? ካብ ክልቲኡ። ኩለን ፈትወን እንዲ ዋላ ኣብዚ ዓድና ዘለዋ ግን ብኩለን እናረኣና እንዲና መፂና። እዋ። ሲዶን ብጣዕሚ እየ ዝፈትዋ፣ ሲዶን ረድኤ። ሲዶን ረድኤ። ከምኡ ኢለ እውን ነጊረያ ነይረ። ሲዱ ብጣዕሚ እየ ዝፈትዋ። ንዓኺ እንዳረኣያ ዝዓብያ ዘለዋ ወይ ተዋሳእቲ ክኾና ዝደልያሲ እንታይ ምኽሪ ምመኸርክየን? ዋይ። ዝዓበየ ነገር ዲስፕሊን ይመስለኒ። ናይ ኩሉ ነገር፣ ኣብ ኣርት ጥራይ ዘይኮነ፣ ኣብ ዝኾነ ዘዐውተካ፣ ኣብ ስራሕካ፣ ኣብ ሞያኻ፣ ኣብ ዝኾነ ትኸዶ ጉዕዞ ማለት እዩ፣ ዲስፕሊን እዩ። ያ። ሰዓትካ ምሕላው፣ ዝተዋሃበካ ስራሕ ብግቡእ ምስራሕ፣ እሱ ተጌርካስ ወላ ሓንቲ ዝስዕረኪ ነገርስ የለን ማለት እዩ። በቃ ሰብ የለን፣ ኩሉ ግዜ ኩርዕቲ ኢኺ። ኩሉ ግዜ ልክዕ። ዲስፕሊን፣ ኣብ ሰዓትካ ምምጻእ፣ ዝተዋሃበካ ካራክተር ምጽናዕ፣ ነቲ ዝተዋሃበካ ስራሕ ብግቡእ ግዜ ምሃብ፣ እሱ እዩ። ወላ ሓንቲ ፍሉይ ነገር የብሉን። እዋ። ስለዚ እቲ ዝዓበየ ነገር ግን ዲስፕሊን፣ ስነ ስርዓት ማለት እዩ። ተገዳስነት። ፍቕሪ ከዓ እቲ ዝዓበየ ነገር፣ ፍቕሪ እዩ ዘስራሕካ። ናይቲ ሞያ። ፍቕሪ ናይቲ ሞያ እዩ ዘስራሕካ። እዋ። ኣነ ከዓ ንኣርት የፍቅሮ እየ። ኣነ ንምግቢ ኣይፈትዎን እየ። ሓስያ፣ ምግቢ ክትፈቱ መዓስያ። ኩላትኩም ኣድናቕተይን ደገፍተይን፣ ብፍላይ ከዓ እቶም ላይክ ዝገበርኩምለይ። ወስኹላ። ወስኹለይ። ብልቢ የቐንየለይ፣ ብጣዕሚ እየ ዘመስግን። ኩሉ ግዜ ብዙሓት ደገፍቲ እዮም ዘለዉኒ፣ ደው ኢሎም ዘተባብዑ፣ ሞራል ዝህቡኒ። ሕጂ እውን ካልእ ተወሳኺ ሞራል ረኺበ ኣለኹ ማለት እዩ። ብልቢ እየ ዘመስግነኩም፣ ብልቢ የቐንየለይ። Thank you so much፣ የቐንየለይ። ኣብዚ ባህሊ ልዕሌኹም ዝስራሕ የለን። ንስኻትኩም ክነግረኩም ክንደይ ሰሃራ ገለ መለታት ጠሓሒስኩም ዝመፀኹም፣ ክንደይ ምድረ በዳታት፣ ክንደይ ሓራግፅ ርኢኹም ዝመፀኹም፣ ኣብቲ ኤርትራ ውትህድርና ዝነበርኩም፣ ብዙሕ ሽግርን መከራን ዘሕለፍኩም፣ ናብ ዘይትፈልጥዎ ምዕራባዊ ሃገር ክትኣቱ ከለኻ እኮ ሕሰቦ፣ ንኣሜሪካ ንኤውሮጳ ክትኣቱ ከለኻ ናብ ፃዕዱ ሕውስ ክትብል እኮ ናብ ዘይትፈልጦ ቋንቋ መፂኹምሲ፣ ቋንቋኦም ኣፅኒዕኹምስ፣ ተማሂርኩም፣ ሰሪሕኹምስ፣ ንነብስኹም ኳንኩምሲ፣ ንስድራኹም ገለን ትነብሩ ዘለኹም ሕብረተሰብሲ፣ መነዳኒ እዩ ምሳኹም ክወዳደር? መነዳኒ እፍፉ፣ መነዳኒ ፃዕዳ እዩ ምሳኹም ክወዳደር? ምሳኹም ዝወዳደር የለን። ምሳኹም ዝወዳደር የለን። ኣነ ነጊረኩም እየ። ኣብ ቅድሚ ኣምላኽ ኣነ ክዕልል ከለኹ ምስ ዝኾነ ወጻእተኛ ኣብዚ ንዓኹም ዝብለኩም ገለ መለ በቃ ከምኡ እዮም እየ ዝብሎም። እዚኦም ኣወዳት ገለ ኣነ ሕጂ ይብሎም፣ ኤርትራዊ እንድሕር ኮይኑ እቲ ንዓይ ዓርከይ ዋላ ዝኾነ ሓበሻ እንተኾይኑ ዋላ ተተፈላለና ሸጊርኒ ኣሎ 50 ቅርሺ ድያ 100 ቅርሺ ድያ ገለ ተይለዮ ይሰደለይ እየ ዝብሎም ሓበሻ እንተኾይኑ። ዋላ ሓንቲ እዩ። ኣለዋ ከዓ እኮ ካልእ ተመርዕየን ገለ በለ ክብረት ዘለወን ዝኸዳ ከዓ ኣለዋ እኮ። ዋ፣ ቴክ ኬር ደ ማዕረ። ያ፣ ሕጂስ ዋላ ንባዕልኻ ከማንሲ ኣነስ ሓደ ወጻእተኛ ተመርዒኻስ ከምዚኦም ሓበሻ፣ ከምዚኦም ገለመልታት ትብል ተኾንካ ከማንሲ፣ ኣንለስ ሓደ ሉዘር እንተዘይኮይኑስ እንታይ እሞ ከኽብረካ? ናይ ባዕልኻ your own people respect ዘይብልካ ሰብሲ እንታይ ኢሉ እሞ ሪስፔክት ክገብረካ ንስኻ? ሓደ ስኢሉ ኢንሰኪር ዝኾነ እንተዘይኮይኑ። ኣነ ከማን ንሱ ጻዕዳ ኮይኑ ንባዕሉ ጻዕዳ ከምዚኦም ገለ ዝብል ተኾይኑ ኣየኽብሮን እየ። ናይ ባዕሉ ሕብረተሰብ ዘየኽብረ እንተ ከኽብረኒ ኢለ እየ ኣነ ክጽበዮ። ባእ፣ ሃለውለው። ኣብቲ ቀዳመይቲ ከዓ ንስኽስ ወላስ ክንሕድጋ ተደለናስ ኣነ ዝጥሕሉ ይብሉና ነሮም ኣብቲ መርዓ ሰዲዶምልና ገለሲ ብኢድክን ገለን ይሕዙኺ ነሮም። ኣነ ዝጥሕሉ፣ ኣነ ዝጥሕሉ ትብል ነርኪ። ግን ኣብዚ ማስ ሜዳ ግን ከም ዘይትኽእሉ ኢኹ መጺኽና። ሕጂሲ ፈለማ እንታይ ከምኡ መበሊኽስ እንታይ እዩ? ጥሕሎ ዝገርመካ ኣይክእሉን እየ ነይረ እምበር፣ I know ብጣዕሚ ጥዑም እዩ። ምሽ፣ ትኽእሎ ማለት ኣይኮነን፣ ግን ጥዑም ይፈትዎ ናተይ መግቢ ሌሊንግስ። ዋ፣ እንታይ ክእሎም ትብለላ እንታ? ካብኡ ንላዕሊ እንታይ ከመይ ደን ዝገብራ ኣደታትና? ራይፎን በል ናይ ዘን ኣዋልድ ባህር እኮ ከመይ ደን ገብራ ነረን እተን ኣደታትና ኣይክእለን ትብል ደኣ። ካብኡ እሞ ከዓን ምስ ሽሮ ምስ ዝተፈላለየ ወቂጥ ክተምፅኦ ነርክስ ኣይክእለን ትብል ኣለኺ፣ ወላ ሕጂ ክእለን ትብል ኣለኺ። ተጋጊኺ ኢኺ ተመርዒኺ። ናይ ብልቢ ካርማ ከም ተመርዓ ብዛዕባ ጥሕሎ፣ ብዛዕባ መርዓ ኣይኮናን፣ ብዛዕባ መርዓ ኣይኮናን ንዛረብ ዘለና። ከም ተመርዓኽስ ርኢኽዮ ዶ በሃላይ እሞ፣ እቲ ቪድዮኽስ ርኢኽዮ ዶ በሃላይ እኮ እየ። እሞ ተመርዓኽን ክብለኪ እኮ ንሱ እኮ እየ። ብዛዕባ መርዓ ግደፍ፣ ብዛዕባ መርዓ ኣይኮናን ንዛረብ ዘለና፣ ብዛዕባ ጥሕሎ ኢና ንዛረብ ዘለና። እሞ ዝብለኪ ብዛዕባ ዘለኹ ጥሕሎ ከዓኒ ኢለካ ኣነ፣ እወ ኣነ ኣይክእሎን እየ ነይረ። ሽዑ ከመይ ገይረ ክኢለዮ ኣይፈልጥን እየ፣ ክፈትንዮ። ሽዑ ኣኽቢበዮ፣ ጥዑም ከኣ እዩ እቲ መግቢ። 4 ነጥቢ። ፈቲነዮ፣ ፈቲነዮ። ውይ፣ ኣያ፣ ጥዑም ነይሩ። ጥዑም ውይ፣ እዩ ብሓቂ፣ መግቢ። ብሓቂ በሊ። ውይ። ቁሩብ ለስሊሱ እምበር። ውይ፣ ወላዲተይ፣ ውይ፣ ክትክእል እየ ከዓ፣ ከምዚ ክትዛረብ ገለሲ ኣይክእሎን እየ፣ ከምዚ ዓይነት፣ እንድዒ ኣነ፣ ነብስኺ ኣርባዕተ ግዜ ክትቅንጥውያ ኣለኪ። ተመርዒኽን ዘይተመርዓኽን ኣይትፈልጥያን ዘለኺ ማለት እዩ። ብዛዕባ መርዓ ኣይትዛረብ። ብዛዕባ መርዓይ ፕራይቬት ተመርዐ ኣብ ፕራይቬት ዘሎ። ብዛዕባ ናብታ ምዕዳም ኪድ፣ ብዛዕባ እታ ናይ ምዕዳም። ኣብቲ ናይ ምዕዳም እኮ ትዛረብ ኣለኪ ኣለኹ። ሕጂ እንታይ ክዛረብ ኣብኡ ማለት እዩ? ኣቲ ካርማ ካሊእ ኢና እኮ ንፈልጠኪ። ተዛረብነ ሰሚዕክናስ ፊሊ ከማን እንታይ ክዛረብ ዘለኒ? ብዛዕባ እንታይ? ብዛዕባ ምዕዳም እንታይ ክዛረብ ዘለኒ ማለት እዩ? ንፊሊ ወይ እወ፣ ንበዓል ፊሊ ስለምንታይ ዘይዓደምክዮም? ኣብኡ ሲ እንታይ ኮንኪ ከዘይነገርክዮም ይብለኪ ኣለኹ። ፊሊ ጥራሕ እዩ ዘሎ፣ ብዛዕባ ፊሊ ክንዛረብ። ያ፣ ተዛረቢ። ምስ ፊሊ ዓብ ፊሊ ኢና ንዛረብ ዘለና ቀንድስ። ኤኒወይስ፣ በዚ ኣጋጣሚ ማለት እዩ፣ ፊሊ ብጣዕሚ፣ ብጣዕሚ ማለት እዩ፣ ካብ ልበይ ዝፈትዎ ሓወይ እዩ። መርዓ ምዕዳም ኣይኮነን፣ ካልእ ዝግብኦ ዓይነት ሰብ እዩ በዚ ኣጋጣሚ። ያ። እዚ ኮይኑ ግን፣ መርዓ ናተይ ሳርፕራይዝ ነይሩ። ሳርፕራይዝ ነይሩ ክብለካ ከለኹ፣ ሽዑ ሳርፕራይዝ ነይሩ ማለት ልዕሊ ዓመት ገለገለ ሓሲበዮ እንደ፣ ግንስ ልዕሊ ዓመት 2 ዓመት ሓሲበዮ እንደ፣ ግን ሳርፕራይዝ ነይሩ እምበር ማዕዶንኮ ነይረ። ፊለይ ካልእ ይግበአካ። ድሕሪ ዓመት እንዳ ሳርፕራይዝ ገርክዮስ፣ ሳርፕራይዝ ነይሩ ትብልና ኣለኻ። ዓመት እንዳበልክዮ ዝቆፀርኪ ኣብ ሓንጎልካ ዓመት። ሃንደበት ከኣ ሳርፕራይዝ ኮይኑኪ። ቁሩብ ከ ንፊልስ ኣብኡ ይትእትውዮ እንድኹሞ። ኣብቲ ነገራት ሲ ኣጋጣሚ ሽዑ መዓልቲ እያ፣ ኣብ ሽዓ መዓልቲ ይብሉኻ ኣለዉ፣ ኮመንት ተንቢብካዮ ፊሊ፣ ባድላ ገሩ ውዒሉ ይብሉኻ ኣለዉ። ሽዑ መዓልቲ ባድላ ገርካ ውዒልካ ዲኻ ኣጋጣሚ። ኣጋጣሚ እታ መርዓ መዓልትስ ባድላ፣ ሕጅስ ነቲ ነገራት ሳርፕራይዝ ገረዮ ውዒለ። ከምዚ ገረዮ ውዒለ ዘይኮነሲ፣ ወላ ግበርዮ ኣይትግበርዮስ ኣጋጣሚ ከምዚኣ ኮይና እሞ፣ ግንሲ ፊሊ ሓወይ ይምርዖ ኣለኹ፣ ግን ወይ ኣብ ጥምቀተይ ወይ ኣብ መርዓይ። ጋይስ፣ ኣነን ካርማን ከም ንላለ ክንደይ ጌርና ኣለና? 2 ዓመት ገለ ትገብረኹም። ክንደይ ጌርና? ቅድሚ ዓመት ጌርና። ምስጢር ኣይተውፅእ፣ ምስጢር ኣይተውፅእ። ቅድሚ 2 ዓመት፣ ዓመት ጌርና ኣነን ካርማን ከም ንላለ። ዓመት ኣይገበርናን። ኣነ ሲጀመር ናብ ማድስ ሚድያ ካብ ዝመፅእ ከማን ዓመት ኣይገበርኩን። ክንደይ ኣገርኪ? ኣታ እዚኦም ጣጣ መዓት ዓመት ኣይገበርና ክንደይ ኢኹም ገርኩም ዳ? ክንደይ ኣገርኪ? ኣነ ወርሒ ሓደ መፅእ 9 ወርሒ ገይረ ኣለኹ ቲክቶክ። ሕጂ እሞ ሕጂ ገሪሙ እንደሎ ሲ ቅድሚ እቲ መርዓ ቅድሚ ዓመት ክትፈልጥ ነይርካ ካርማ ማለት እዩ። ቅድሚ 2 ዓመት ባስ እንታይ ክፈልጥ ቅድሚ ዓመት? ክትምርዓዊ ምዃንኪ። ዋ፣ ያ፣ ከምኡ ትብል ጸኒሓ። ዓርኪ ሒዝኪ ድዩ ዋላስ ክትምርዓዊ? ያ፣ ክትምርዓዊ ምዃንኪ ሲ ቅድሚ 2 ዓመት ክትብል ነይርኪ ማለት እዩ። ኣነ ተውተር ሓቂ ዘረባ ከምዚ ዓርኪ ዘይነበረኪ ይመስለኒ ነይሩ። ግን ጽቡቕ እንድዮ ኣቢልኪ ከምዚ እቲ ዝወሰንኪ ውሳነ ገለ ጽቡቕ ኩልናትና እኳ ተሓጒስና። ግን ከምዚ ሓቂ ዘረባ እቲ ምሳና ገለ ብሓንሳብ ከለና ገለ ሰዓት ከም ዝነበረ ገለ ይፈልጥ ነይረ። ተወሳኺ ከም ሲንግል ምዃንኪ ዝፈልጥ ኧረ ሓወይ ሰላም ድዩ? ሰላም ይርኢ ፀኒሐ ፅሑፍ። ንሱ እዩ። ብዝኾነ ግን በሪሁልኩም ዳ ሕጂ እቲ ኣነን ካርማን ርክብና ከመይ ከም ነበረ? ኣታ ሶሪ ሶሪ ሶሪ፣ ካልእ ሰብ ይመስልኒ፣ ይቕሬታ ግበረለይ። ሰብ ዲኻ ካልእ? ኣይፈለጥኩኻን፣ ክሳደይ እሞ ፈንወኒ ክንዘራረብ እባ። ርግእ ከኣ በል ርግእ። ኣበይ ዘለኻ ኢኻ? ሓደ ስዲ ኢኻ ንስኻ ግን። እዋ ኣታ በጃኻ እታ ካልእ ሰብ ከይርእየካ እዞም ሰራሕተኛታት ኣድሪርካ ኣለኻ። ማናጀር ናይዚ ትካል እየ፣ ግደፈኒ። ማናጀር ዲኹም? ማናጀር ዲኹም? ይቕሬታ ይቕሬታ፣ ኣይፈለጥኩን ጸኒሐ። ሶሪ ሶሪ ሶሪ። ኣነ እውን እዛ ርእስኻ ማዕረ ክንደይ ከም ተሕምመካ ኣይፈለጥኩን ጸኒሐ። እወ፣ ርእሰይ ዝሃርመኒ ኣይፈቱን እየ ማናጀር። ብጣዕሚ እዩ ዘሕመኒ። ክገርመኩም ሓው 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 እዩ ዝብለኒ። ልክዕ ኣብ ውሽጢ ከብደይ ይስምዓኒ። ኩሉ እዛ ውሽጠይ ኩሉ እዩ ዝነቓነቕ በቃ። እሞ ከምኡ ኢልካ ዘይትጽሕፈላ? ካብዚኣ ትዓቢ ብላክቦርድ ኣላ ድያ? ተዋዛያይ ኢኹም ማናጀር፣ ብጣዕሚ ተዋዛያይ ኢኹም። ብዝኾነ ንዓኹም ደልየ መጽየ። ንዓኹም ኣይትበል። ዋእ፣ መሳቱ ኮይና ደምጸካ ተዛረብ። ስራሕ እየ ደልየ፣ ስራሕ ስራሕ ስራሕ። እንታይ ደኣ? ስራሕ ደይኮንካን ደሊኻ? እወ፣ ግን ከመይ ድዩ እቲ ስራሕ ማናጀር? እንዳተጠፍጠፍካ ንስኻ ድዩ? ከመይ ድዩ? ዋ። ተጸመም። ኣነ ስራሕ ክደሊ ከለኹ መጀመርታ ክንደይ ሰብ እዩ ወቒዑ። ግን ተጸሚመ። ሳላ ዝተጸመምኩ ፍረ ጻማይ ረኺበ። Do you listen to me? ሰሚዐኩም ሰሚዐኩም። I listen, I listen. እንጂ ጸገም ኣሎ? ጸገም የለ፣ ሽግር የለ። ስራሕ ጥራይ ትብኒ። ሕራይ፣ እንታይ ሞያኻ? ሞያይ ብጣዕሚ ብዙሕ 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 ሞያ ኣለኒ። ኣብ ዘእተኹም ንኽኣቱ ትኽእል እየ። ልክዕ ከም ፍሪ ሳይዝ ቦታንቲ እየ። ሳጓይ ከዓ ማልቲ ሲስተም ማልቲ ሲስተም እዩ። ኣታ ኣብ ዝኾነ ይትበል፣ ኣብ ምንታይ እየ ከእትወካ? ንጹር ተዛረብ። ኣብ ኩሉ ከድምዕ እኽእል እየ ማናጀር ኣነ። ኣብ ውዑይ ኣብ ዝሑል፣ ኣብ ላዕሊ ኣብ ታሕቲ፣ ኣብ ውሽጢ ኣብ ደገ። ኣታ ኣታ ኣታ፣ ሱቕ ሱቕ እስከ በል፣ ሱቕ በል። ዋ፣ እዚ ብርዕኻ ሕማም ርእሲ ድዩ ናትካ? ብጣዕሚ ሓያል ሓያል ማናጀር ኢኹም። ንሱ ኣነ ባዕለይ ይፈልጦ እየ፣ ናትካ ግበር። ኣትሪር ተብሎ እያ ሎም በሉ ሓራይ እዛ ማህረምቲ። ኣብቲ ድቕጽል ከፍኩሰልካ እየ፣ ጸገም የለን። ስጋብ ገጸይ እኮ ተሰሚዕኒ፣ ጥራይ ስራሕ ኣእትውኒ ደሓን። ንሱ ናባይ ግደፎ፣ ሳዕበኒ፣ ሳዕበኒ፣ ሳዕበኒ። ዋይ ክትሕመም፣ ወይ እንጀራ ሕሹም። ወዲ ጓሓፍ፣ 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 ወዲ ስዲ፣ ርእሰይ ጣውላ ገይረ ወሲኹ ክትበልዑስ ስራሕ የለን ካብ ከረይ ከረይ ክምሳሓካ እየ። ወዛ ጓሓፍ፣ ጓሓፍ፣ ኣበይ ትኢለና ሓወይ? ሓንቲ ሃፍታም ጓል ዕድሜኻ ሙሉእ ከም ንጉስ ኮፍ ኣቢለ ከንብረካ ኢላትኒ፣ ግን ኣይደለኹን። እዝስ ግዝኣት እዩ? ሰብኣይ ተሰሪሑ ተኣትወ ይግርሙ። ኣብኡ ደይተበጽሐ፣ እቲ ፍቕሪ ከሞ ኣበይ ኣሎ? ዳርጋ ዓመት ሙሉእ ከፍቅራ ኢለ ሑኽ ኢለ፣ ግን በቃ ምዃን ኣብዩኒ። ጽንሕ ኢልናስ ገለ ክንሰምዕ ኢና። ፍቕሪ ዶ ሓሲብካ ዋላ መዲብካ ተምጽኦ ኢኻ? ኣብዩኒ በቃ ኣብዩኒ። ደሓር ከኣ ክፍትን ኢለ እምበር፣ ሎሚ እኮ ፍቕሪ የለን። እንታይ ኮይኑ ዘይህሉ? ፍቑራት ርኢኻ ኣይትፈልጥ እንዲኻ። ኣልዕል ኣቢሎም። ፍቕሪ ክህሉ ተኾይኑ እኮ ልቢ ክህሉ ኣለዎ። ሎሚ ልቢ ዘለዎ ሰብ ኣሎ ድዩ? ንስኻ ዘይብልካ እንተኾይኑ ፍለጥ እምበር፣ ንሕናስ ኣለና። ሕጂ ንስኽስ ኣፍቃሪ ኣለኪ? ንሱ ንዓይ ዝምልከት። ኣነ ከም ዘፍቅር ግን ኣጸቢቐ እየ ዝፈልጥ። ፍቕሪ እኮ ኣብ ሓጸርቲ ኣይሓይሽ ሎሚ። ማለትሲ ኣጸብብ ኣቢልካ ይቃወመልካ እዩ። ነዞም ነዋሕቲ እዩ ከፊኡና ዘሎ። ኣፍቂርካ ትፈልጥ ዶ ወይ ተፈቒርካ? ዘፍቅራና ደኣ ኣዴን ተቑጽራ? ወይለይ፣ ኣዴን እንዳ ነገራ ድየን ዘፍቅራኻ ነይረን? ኣነ ግን ጠላሕ ትብለኒ ስኢነ። ክልተ ነገር እንድየ ከኣ ዝደሊ፣ ትከታተሊ እንተለኺ ማለት እዩ። ባዕላ ትሓተኒ ጓልን ሓቲተያ ቀልጢፋ ሕራይ ትብለኒ ጓልን ኣይፈቱን እየ። ኦይ፣ ካብዞም ኦሪጂናል ኢኻ ትመስል። ሕጂ ንስኺ ንዓይ ኣፍቂረካ ተትብሊ ነርኪ፣ ከምዛ ዑፍ በሪረ ካብዚኣ ምተሰወርኩ ነይረ። እሞ ኣፍቂረካ እንድየ ደኣ። ዋ፣ እንታይ ደኣ ከም ዑፍ ዘይበረርካ? ዘየዳለኽኒ እሞ ሃንደበት እኳ ኢኺ ሩግ ትብልኒ ዘለኺ። እዛ ተብላቕስ ልክዕ ምሳኻ እያ ትኸይድ። ተሓሲብላ እንዲ ብመጽናዕቲ እያ ወጻት። እንት ደውጻለይ ብጣዕሚ እዩ ደኺሙና። ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ከተኽብሩና ኣለኩም፣ ኣኽብሩና፣ ኣኽብሩወን። ኣደ ጥራሕ ተይላትካስ፣ ኦ፣ መዓረይ በላ። ኣደ ተይላትካ፣ ሓንቲ ጓል ኣንስተይቲ ወሊደ እንተይላትካ፣ ኦ፣ ዝሓፍተይ ኢልካ ክብረት ሃባ። ጭድድ ኢላ ቆልዓ ኣውፂኣ ካብ ከብዳ። ሰማይን ምድርን ክፀባ ጠኒሳ፣ 9 ወርሒ ጠኒሳ። ተፃዒራ። ትፈልጡ ዲኹም ሓንቲ ነፍሰ ጾር ትፀዓሮ? ብሳይንስ ተረጋጊፁ ኣብ ጉግል ኣለኩም፣ ሪሰርች ግበሩ። ሓንቲ ጓል ኣንስተይቲ ቅልውላው ሓሚማ ክሳብ ቆልዓ ደፊኣ ተውፅኦ ዘሎ ቃንዛ ኢሎሞ 28 ኣዕፅምቲ ካብ ኣካላትካ ከም ምስባር ዝሕምም ፔይን እዩ። ሪስፔክት ግባእ። ወላ እታ ዘይወለደት ከማን ገርመኩም ነቲ ናይ ኣዴታታ ጥራይ ስለ ዝመጻ ክብሪ ግባእ። እቲ ናይ ኣዴታትና ንባዕሉ ኣብኡ ዘሎ ቃንዛ፣ ኣብኡ ዘሎ ናይ ሆርሞን ምዝባዕ፣ ኣብኡ ዘሎ ጭንቀት፣ ኣብኡ ዘሎ ሕማም እውይ ተትፍትንዎ። ሓንቲ መዓልቲ ሓንቲ ወርሒ ፐሬድ ተትመጸኩም ኡይ ምበልኩም ነይርኩም። ዘማ ወዳት ወላ እተን ዘይወለዳ ወርሓዊ ጽግያት ስለ ዘለወን ጥራሕ ክብሪ ግበአን እዩ። ኦኬ፣ ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምፅራፍ፣ ምጭምላቕ። ሕጂ ኣብዚ መፂኦም ክፃረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ወይ ኣቲ ኸመይ? ሽመይ ጠፊእካ ማለት ድዩ? እስከ ሽወያ ሕስብኒ። ሃይ፣ ኣብዚ ኣፈይ ገለ እኮ እያ ደላ። ሶፊ፣ ፎሲ፣ ግዜ ገለ እኒኻ ነዊሑ። ሽመይ እሞ ብዝኾነ ዓይነት ምኽንያት ክትርስዖ ኣይትኽእልን ኢኻ። ኬፍ፣ እንታይ ኮይነ ደይርስዖ? ክንደይ ሓራሙ ድየ ድግጥም ኣነ? ተጸጊሙ ወደይ። እስከ ደስ ክብለካ ክንደይ ሓራሙ ትፈልጥ? መዓት፣ ማዘሮን ትቑጸረን። ዓባ ዘይነብስኻ ኣይትምሰል። ኣቲ መን ሽምኪ? ዋ፣ ክትፈልጥ ሶፊ እየ ዝበሃል። ብዝኾነ ኣነ ኣብዚ ከባቢ ምሳኺ ክሽየፍ ኬፍ የብሉን እንድዩ። እንታይ ማለትካ እዩ? ኣብዚ ከባቢ ቤትና መቑዝፍ ኣላትኒ። እንታይ ትብል? ዋ፣ ማራ እያ ሽኮር ከማን። ካባይ ንላዕሊ? ዋ፣ ካባኺ ደኣ ሜክኣፕ ከይገበረት ሽኮር፣ ምስ ሸበጣ፣ ፈይሳ ገለ ከይተሓጽበት፣ ምስ ቆልዓ። እዋ፣ ተምሃሪት ድያ? ከምዚ ከማኺ ኣብ ሃይስኩል ታተ ክትብል ዘሕለፈቶ ግዜ ኣይኮነትን። እንታይ ደኣ ናይ ኮሌጅ ተምሃሪት እያ? ሕጂ ራብዓይ ዓመታ ክትጸፊዓ። ኣብ መመረቕታኣ ገለ ንስርገ ንኸውን ኢና። ሕጂ ከማን ሸይፋትኒ ገለ ትኸውን እያ። እሞ እንታይ ኢልካ ደኣ ተመኽንየላ ኢኻ? ክኽዝባ እየ። እንታይ ኢልካ? ሓንቲ ዕያል ተምሃሪትሲ ኣረድኣኒ ገለ ኢላ ጠጠው ኣቢላትኒ ናይ ትምህርቲ ገለ ክብላ እየ። ኣነ ግን እኮ ዓባይ ጓል እየ። ሄ፣ ዕያል ጥራይ ዲኽን? ኩንታል በሊዕኺ ምጺ። ዋ። ኣነ ኸኣ ቢኤምኬ ገለ ክገዝኣልኪ እየ። የጎብዝ እዩ ገለ ኢሎሞ። ብሓቂ ሓዳር ቆሪቡ ዝምርዐወኒ፣ ናይ ብሓቂ ቆሪቡ ዝምርዐወኒ፣ በቃ ንሓዳር ዝኸውን ውላደይ ዘዕብየኒ ኩሉ ግዜ ፍቕሪ ዝህበኒ ጎይታይ እናበልኩ እግሩ እናሰዓምኩ ኮን። ባባባባ፣ ኣቲ ቤብ፣ ብጣዕሚ በዲልክኒ ቤብ። ኣነ ትጠልምኒ ዘይመስለኒ ነይሩ። ጠላምኽ ግን ቤብ፣ ከምዚ ጌርኪ ትጠልምኒ ይመስለኒ። ዝኹሉ ብውሽጥን ገለን ተረዳዲእናስ ኣብዚ መጺኺ ካልእ ሰብኣይ ትደልዪ ኣለኺ። ያ ቤብ፣ ያኽ ትብድልና ኣለኺ፣ ያኽ፣ ያ ልብና ትሰብሪ ኣለኺ። ያ ልክዕ ከምዚ ናይ እግሪ ጎማ ናይ ትራክተር ጌርኪ ጥዋዕ ተብሊ ኣለኺ። ያ ቤብ፣ ምሽ ኣነ ኩሉ ክኾነልኪ ኢለኪ፣ ድንግል እየ ዘለኺ ኢልክኒ፣ ጠዋሊ፣ ቆሪብናን ገለን ከምቲ ትደልዮ ክኾነልኪ እየ ምሽ ኢለኪ። እ? በቃ እዚ ቤብ፣ ኣነ ንስኽን ዘይንፈልጦ ዓለም ክርኢ ኢና፣ ኣቋርጽዮ፣ ኣቋርጽዮ፣ ኣብ ላይፍ ኣቲኺ ሰብኣይ ትበሊ፣ ንብልዮ፣ ተራደዲና ኢና፣ ንስኽን ቃል ተኣታቲና ኢና፣ ቃል ከቢድ እዩ፣ ቤብ ግደፊ። ብፍላይ እዛ ቃል ከባድ እያ ኢሎም። ቃል ኣቲና ኢና፣ ንብልዮ፣ ባዕ፣ ዘይትሙት። ቤብ፣ ኣቋርጽያ። ዕሩማት ቄር ዕሩማት። ኣማኹርና ባይዘና። ኣታ እንታይ ኢና ክንገብር? ውይ፣ የደይ ትሙት። ኣወዳት ናይ ሎሚ ግን ኣብ ፈተና ጽኑዓት ኣይኮንኩምን። ቀልጢፍኩም ኢኹም ተስፋ ትቖርጹ። ንጌጋታትኩም ብዘረባ ኢኹም ክትሽፍንዎ ትፍትኑ። ኣይትሓዙለይ ደኣ እምበር፣ ኣብ ጓልን ዘረባን ኢኹም ንፉዓት። ዋ፣ ኣረ፣ ማዕረ ክንድኡ ዲኺ ቀሊልክን? እንታይ ደኣ ክብል እየ እሞ? ከምኡ ይትበል ኣረ። እዚ እኳ ክኢልናዮ። እንታይ ኢልና ንሓልፍ ዘለና? ወጣጢ ዝበዝሖ ዘመን። ናይ ኣቦኡ፣ ኣዲኡ፣ ሓፍቱ፣ ሓዉ፣ ኣዝማዱ፣ ናይ ኩሉ ሰብ ኣደራዕን ጾርን ተሰኪሙ፣ ግን ከኣ ፈጺሙ ራዕ ዘይበለ ሰብ ኣሎ። ንስለ ጽቡቕ ኣለኻ። በቶም ውሑዳት እየ እኮ ዝዛረብ ዘለኹ። እሞ ሓቆም እዮም ማለት እዩ። ኣነ እኮ ተፍቅርዮ ሰብ እየ። ከምዚ ጌርኪ ሰላም ትብልኒ? ሳሚ፣ ኮፍ ኢልካ ክዛረብ ጽናሕ። ሰባት ይዕዘቡና እዮም ዘለዉ። ምሳኺ ደሓን፣ ግዜኻ ክንጸበ እዩ። ሳሙ፣ ሕጂ ከመይ ኣለኺ? ደሓን እየ፣ ኣምላኽ ይመስገን። ክርእየኪ ኢለ እኮ ባጽዕ ከይደ ነይረ። እወ፣ ሰሚራ ሓፍተይ ነጊራትኒ። ግን ዕዳ ከም ዘለኒ ኢኻ ነጊርካያ። ናይ መዓስ ዕዳ እዩ? መዓስ ኢኻ ካባኻ ተለቂሐ? ሰሙ፣ ሕጂ ንሱ ግደፍዮ። ሕጂ ገዛ ንኺድ፣ ኮፍ ኢልና ንዘራረበሉ። ኖ፣ ኖ፣ ሕጂ እምበር ንዘራረበሉ። ኣብ ቅድሚ ኣሕዋተይ። ከመይ፣ ንምንታይ፣ ብኸመይ ኣነ ካባኻ ተለቂሐ? ኣቲ ሰሙ፣ ዝብለኪ ዘለኹ ትርድእኒ እንዲኺ ዘለኺ። ኣብዚ ሕጂ ሰዓት ኩነታት ጥዕናኺ ጥራሕ እዩ ዘገድሰኒ። ንሱ ጽንሓልና። ጉዳይ ጥዕናኣ ዘገድሰካ ተዝኾን ደኣ ባንክ ኣካውንት ሒዝካ ትዘውር ኣለኻ። ክትቀብጽ ከኣ ካብ ሎሚ ንሱ ተራ ካርድ እዩ። ኣቲ ጓል ምሳኺ ኣይተዛረብኩን። ክትፈልጢ ንሳ ናተይ እያ። ስለዚ ጣልቃ ኣይትእተዊ። ሳሙ ንኺድ። ሳውል፣ ኣይረኣየካን ድዩ ዘሎ? ኣይትዝክረካን እያ፣ ኣይትፈልጠካን እያ። ብዘይ ድላያ ሒዝካያ ትከይድ ማለት ድዩ? እሞ ንስኹም ኢኹም እኮ ብዘይ ጉዳይኩም ትኣትዉ ዘለኹም። ሰሙ፣ ገዛይ ገዛኺ እዩ። ካብ ኮሌጅ ክትመጺ ከለኺ ተዕርፍሉ ዝነበርኪ፣ ካብ ባጽዕ ክትመጺ ከለኺ ተዕርፍሉ ዝነበርኪ ገዛ እዩ። ነዚ ኣይትእመንያ። ሓቅኻ እኮ ክትከውን ትኽእል ኢኻ። ግን ዕድል ሃበኒ፣ ዘኪረ ክፈርድ። ንሕጂ ክኣምኖም ዝኽእል ሰባት እዚኦም እዮም። ሎሚ ከማን ግድን ክረኽባ ኣለኒ ኢልካ ስለ ዘሸገርካ፣ ዘይሰምዖ ኢለ ደውሉለይ ኢለያ። ሰሙ፣ እዚ ንስኺ ትብልዮ እዩ። ብፍላጥ ስለ ዘይኮነ ከኣ ኣይሕዘልክን እየ። ኣነ ክገብሮ ዘለኒ ግን ኣብ ጎንኺ ምህላው ጥራሕ እዩ። ካብ ማንም ሰብ ንላዕሊ ንዓይ ትቐርቢ። ሳውል፣ ከም ቀደም ዘላ ድዩ ዝመስለካ ዘሎ? ዓፊንካ ከም ዘይዛረብ ክትገብራ። መን ይቐርባ፣ መን የድልያ ከኣ ንሳ እያ ትፈልጥ። መን ኢኻ ንስኻ? ኣሎ በሃሊ። ሽምካ ኣይሓተትኩኻን። እንታይነትካ እየ ዝሓተካ ዘለኹ። እሱ ይምልከተካ እዩ። ዘምጽኣካ ጥራይ ግበር። ኣቱም ሰባት ትዕግስተይ ትፈታተንዎ ኣለኹም። እንታይነትካ ክፈልጦ ግዴታ እዩ። ምኽንያቱ ኣብ ጥቓ ዘፍቅራ ጓል ኢኻ ዘለኻ። ስማዕኒ ሳውል፣ ሕጂ ከሕስበካ ዘለዎ ትዝክረኒ ዶ ኣይትዝክረንን ዝብል እዩ። ምኽንያቱ ክልቲኡ ሕማቕ ስለ ዝኾነ ንዓኻ። እሞ ናብቲ ክትዝክረኒ ትኽእለሉ ቦታ ክወስዳ እኮ እየ ዝብለኩም ዘለኹ። እዛ ሰብ እኮ ዝኽራ ጠፊኡ ኢኻ ተባሂልካ መመዛዘኒ ኣይኮነን። ግን ደሓን ጠባቢርካ ክትወፅኣልካ እንዲኻ መፂኻ ፈትን። ኣነ ንሃና ርሓቕ ክንብለልካ ኢና። ግን ዝኾነ ምፍርራሕ ወይ ሓይሊ ምጥቃም እንድሕር ፈቲንካ እንታይ ከም ዝመፀካ ትፈልጥ ኢኻ። ካልኣይ ተፈራርሓኒ ዓቕምኻ ተዛረብ። ዲም! ኣታ ዲም! ዲሞ! ንድውለሉ ኣለና ግን ኣብቲ ቴሌፎን እያ ትደውል ዘላ። ዲም! ውይ ጎረሮይ ክሕመኒ እዩ። ዲሞ! ዳዊት! ኦኬ። ስለዚ ሞት ሓቂ እዩ። ምንባር ግን ብዙሕ መልክዕ እያ። ጸሓፋይ ነይሩ፣ ሰራቒ ኸውን። ሰራቒ ነይሩ፣ ለማኒ ኸውን። ለማኒ ነይሩ፣ ደላላይ ኸውን። ናይ ቅለት ተዛራባይ ኸውን። ኣብ መጨረስታ ሪኣ ክንደይ ምንባር ባዕሉ ሕሶት እዩ። ሞት ሓቂ እዩ። ግን ምስ ሞት ሓደ ዝነበረ ዝብለካ፣ እቲ መጀመርያ ምስ ፈጠረና፣ እዞም ናህና ዘርኢ ኣብ ዓለም ዘለና ምስ ፈጠረና፣ ሽዑ ንቁሩብ ግዜ ሰብ ጣጢሙ ይበልዕ ነይሩ ብሓንሳእ። ዳሕራይ ንሳ ጠፊኣ፣ ቀጠፍትን ሰረቕትን ቀተልትን ምስ መጡ ኸዓ እምነት መጺኡ። እምነት በርዱ ሒዝዎ ኣሎ ከዓ ከምኡ። ፍርሃት እግዚኣብሔር፣ ላበትዮም ካልኣት ፍርሃት ረቢ ናበልካ ተኸባቢርካ ንዕኡ ኸዓ መሳርሒ ዝገበርዎ ኸዓ መጺኦም። ካልእ መልክዕ ኸዓ ሒዙ። ዳሕራይ እንታይ መጺኡ? ሕጊ፣ ዓለማዊ ሕጊ ኸዓ መጺኡ። ዓለማዊ ሕጊ ምስ መጸ፣ እቲ ሓቂ ከምጽእ ኣይከኣለን። ግን እንታይ ኣምጺኡ? ሓያል ዓማጻይ ሕጊ ዘይፈልጦ ንኽረኽቦ። ሕጊ ዘይፈልጦ ኣሎ። ምሳሌ ሕጂ ሕጊ እዚ ኣነሳ ስማዕ ኣሎ፣ ትፈልጥ ኣለኻ? የብለይን ምሽ? ንዘራረብ ኣለና። እወ። ብቐዳማይ ጓል ሓትነይ 6 ሚልዮን ገለ መለ ከለቅሓካ ኢላኒ። ካባኻ ገለ ስለ ዝደሊ ዘሎ፣ ኣስተውዕል። እወ። ኣካይዳ ናይ ሰብ ርአ። 6 ሚልዮን ክሰደልካ ገለ ኢላኒ። ኖ፣ ኖ፣ ኖ። ደሓንና ብስድራና ርኹባት እንዲና። ኣይደልን እየ ኢለያ። እንታይ ንስኻ እንታይ 6 ሚልዮን ዶላር ድዩ ትብል? ወዲ ከምዚ እንተኾይኖም ማዕረ ዶላር ይሳደዱ። እዞም መንእሰያት ብፍላይ እዞም ንኣሽቱ ወለዶ ብጣዕሚ እዮም ዘስተማቕርዎ። ንሕና እኮ ሓሊፍናሉ ናቲ ደርፍታትካ ናይ ፍቕሪ፣ ኤሊዛ ኤሊዛ ካልእ ካልእን፣ ግን ከምኡ ሲ ሓንቲ ዋላ ፈይ ክተብለሎም ኣይትኽእል ነቶም መንእሰያት። እንታ ጓል ንፍትን ኢና። ስራሕ እስኪ ብተገዳስነት ማለት ንመንእሰያት ኢልካ ህያብ ንዓኹም ነቶም ንኣሽቱ ዘለዉ ሲ። ካብቲ ናይ ቀደም ፈቲሽና ክነምፃሎም ኣገዳሲ እንተኮይኑ እምበር ሓቂ ሓይሽ ሕጂ ምሻሎ እቲ ርእሲ ኣብ ካልእ እዩ ዘሎ። ደሓር ናተይ ደርፍታት ኩሉ ናይ ብሓቂ ሕጂ እንድሕር ከምኡ ክብል ኮይነ ክሕስ እዩ ማለት። ስለዚ ካብቲ ናይ ቀደም ዘይሰራሕኩዎ ፈትሸ ብጣዕሚ ብዙሕ ሰብ ዝሓትት ከከም ክስታይካ እዩ፣ ሽግር የብሉ። እምበር ኣነሲ እንታይ ቁም ነገር ዶ ይሓይሽን በሃሊ እየ። እንታይ እዩ ቅርፅኺ ድምፅኺ ምባል ሕጂስ ህዝቢ ብዛዕባ ህዝቢ ብዛዕባ ሃገር እሱ ይዓቢ እሱ እዩ ቁም ነገር ድብል ኣተሓሳስባ እዩ ዘለኒ። ግን ካብቶም መንእሰያት ይደልይዎ ይኮን ኮርስ ከም ዝትብል ዘለኻ ሕጂ ክትሰርሕ ኣይክእልን። ሕጂ ግን ናይ ቀደም ዘይሰራሕኩ ሓሰብ ኢለ ክገብረሎም ፀገም እዩ። ያ ሕጂ ቅርፂ ሃገር ገለ ጥራይ ዝረኣየካ ዘሎ ቅርፂ ጓል ኣይኮነን። ማይኪ ዘሪቡ ሓቒቕ ከይፈሰስ ባሕርኺ መሊኡ መጉስዕ ከይመለሰ መሬትኪ ሰቢሑ ካዕበት ከይተሓፍሰ ሃገረይ ቀደምኪ ክሳብ ዘይተመልሰ ኣይክዓርፍን እየ ኣበደን ሕልናይ ፍቓዱ ይኮነ። ያ ክነግረኩም ኢለ እየ፣ ንመን ደኣ ክነግር? ዝኾነ ክነግረኩም ኢለ እየ። እቲ ካልእ ደሓን፣ ንሱስ ደሓን። እቲ ዝሃርመትኒ ሪፖርት ገይረ እየ፣ ደገ ኣውፂኣ ሃሪማትኒ ገለ። እቲ ካልእ ኖርማል እዩ፣ ጓል እየ፣ ኖርማል። እዚኣ ግን እምበኣርከስ ክቡራት ተኸታተልትና፣ ኣደ መረብ እንታይ ኢላ ንዝብል ሕጂ መልሱ ክንረክብ ኢና ማለት እዩ። ኣደ መረብ ብዙሕ እያ ተዛሪባ ብዛዕባ ጓላ ማለት እዩ፣ ኣብ ሓደ ናይ ዩቱብ ቻነል ቀሪባ። ግን ድማ እታ ሕፅር ሕፅር ዝበላ ብዛዕባ መረብ ዝበለቶ ክንነግረኩም ማለት እዩ። መረብ ናይ ብሓቂ ጠኒሳ እያ። ቅድሚ 3 ዓመት ብሕፀ መልክዕ ምስ ሓደ ወዲ ከም ዝተሓፀየት፣ ቃል ኪዳን ከም ዝኣሰረት ርኢናዮ ኢና። ሕጂ ድማ ካብኡ ከም ዝጠነሰት እያ ኣዲኣ ትዛረብ ዝነበረት ማለት እዩ። ኣብቲ ዩቱብ ቻናል ቀሪባ ብዛዕባ ኩሉ ብሓፈሻ ብዛዕባ መረብ ዘበለ ኩሉ ተዛሪባ እያ። መረብ ኣብ ጥንሲ ከም ዘላ ግን ድማ ዘይሓረሰት ምዃና እያ ተዛሪባ ዘላ። ግን ከ ጠኒሳ ዶ ንዝብል መልስኹም ግን ሕጂ መልሲ ዝረኸበኩም ትመስሉ ማለት እዩ። ጠኒሳ ኣላ። መረብ ብጣዕሚ ብጣዕሚ ነቲ ጥንሲ ትብህጎ ከም ዝነበረት፣ ብጣዕሚ ነብሳ ትወቅስ ከም ዝነበረት፣ ክትወልድ ድሌት ከም ዝነበራ፣ ግን ድማ ናይ ፈጣሪ ስራሕ ስለ ዝኾነ ምንም ክትገብር ኣይትኽእልን። ነገር ግን ናብ ብዙሕ ሕክምናታት ይኹን ጸበላት ተጓዒዛ ከም ዝነበረት፣ ግን ድማ ፍታሕ ክትረክብ ኣይከኣለትን። ሕጂ ግን ሰዓቱ ኣኺሉ፣ በዓል ፈጣሪ ውላድ ሂብዋ ኣሎ ትብለና ኣላ ማለት እዩ። ስለዚ ብጣዕሚ ዘሐጉስ ዜና እዩ ኮይኑ ውዒሉ ኣብ ማሕበራዊ ሚድያታት። መረብ ብጣዕሚ፣ ብፍላይ ድማ ንመረብ ብጣዕሚ ሕጉስ ዝገብርን ብጣዕሚ ህይወታ ብሩህ ዝገብርን ዜና እዩ ማለት እዩ። እዚ ነገር እዚ፣ ብፍላይ ድማ እዚ ናይ ጥንሲ ነገር መረብ ትደልዮ ትብህጎ ዝነበረት እዩ። ካብ መሓዝታ ንላዕሊ ንሳ ትብህጎ ነይራ። ሕጂ ናብ ኣርባዓታት ዕድመ። ኦፋራይ ኦፊርካ እተ፣ በሊዕካ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። ቀጻሊ ቪድዮ ንራኸብ። ተሓናኸኑለይ፣ ሰላም ኣለለይ። ላይክ ዘይገበርኩም ላይክ ግበሩ። ፒስ።